ኣቤሌ ዝበሃል ተቐማጢ ካምፓላ ዩጋንዳ ኣብዛ ዓዲ ልዕሊ 4 ዓመት ተቐሚጥ ኣለኹ። ዋላ እኳ ኣብዛ ዓዲ ኮፍ ክብልን ከምዚ ገይረ ሱር ክሰድድን ሓሲብ እዮ እንተዘይመጻኹ ግን ከም ዝጋጠመካ ስለ ዝኾነ ክሳብ ሕጂ እውን ኣለኹ። ይኹን እምበር በዓል ጽቡቕ ስራሕ ምዃነይ ከዓ ነዚ ዓዲ ክፈትዎ ሓጊዝኒ ክኸውን ይኽእል እዩ። ምኽንያቱ ንሰብ ዓዱ ዓዲ እንጀር እዩ ዝበሃል ዘረባ ሓደ ካብቲ ዝሰማማዓሉ እዩ። ነቲ ኣብ ሸወደን ዝነብር ንእሽቶ ሓወይ ኣዝየ ዘመስግኖ። ኣብዛ ዓዲ ዝመረጽካዮ ኮርስ ተምሃር ካልእ ትረፍ ዓንጎልካ ቢዚ እንተኾይኑ ኣይክትጭነቕን ኢኻ ከከም ኩነታት ከዓ ትሰርሕ ኣለዎ እንትኸውን ብምባል እዩ ኣመኺሩኒ። ሓቂ ሓይሽ ወላ እኳ ብዕድመ ኣነ ዝዓቢ እንተኾንኩ ብዙሕ ይሕግዘኒ እዩ። እንታይ ከዓ እቲ ኣቐዲምካ መውፃእ ግዲ ሓጊዝዎ ብብዙሕ ዝሓለፈኒ ኮይኑ እዩ ዝስማዓኒ። እንታይ እሞ ኣብ ክንዲ ንውዕለቱ ምኽፋል ካብ ልቡ ዘይሃስስ በደለየ በዲለዮ ብሓቂ እውን ካብ ልቡ ይቕረ ዝብለለይ ኣይመስለንን። ምክንያቱ ነታ ብልቡ ኣፍቂሩ ዋና ልቡ ክትኮኖ ዝመረፀ ሕዋን ኣፍቂረ ይገርም እዩ። ክልተ ኣሕዋት ንሓንቲ ሕዋን ንሱ ኣብ ዝቐረባ ግዜ ናብ ሃገረ ዩጋንዳ መፂኡ ክምርዖ ዝሓስብ ነታ ምሳይ ዝሓደረት ሕዋን ምዃና እዩ። ንእሽቶ ሓወይ ኣባይ ዘለዎ ተገዳስነትን ሓልዮትን መጠን ኣልቦ እዩ። ኮይኑ ከዓ ነቲ ተምሃር ዝብል ከም ሓሳብ ዝቐረበ ሓንጎፋ ኢልየ ተቐቢልዮ። ግን ከዓ እንታይ ክምሃር ከም ዘለኒ እውን ዋላ ሓደ ኣይፈለጥን እየ ነይረ። ተመሊሰ እንታይ ክምሃር ማለተይ ኣብ ቀዳማይ ዓለም እንታይ እዩ ዝያዳ ገንዘብ ዝኽፈሎ ኣይናይኸ ስራሕ ዝርከቦ ብምባል ደጋጊመ ሓተሞ እወይ ኣባ ሓወይ ኣብ ዓለም ኩሉ ስራሕ ገንዘብ ይኽፈሎ እዩ። ግን እቲ ዋና ነገር ነቲ ስራሕ ብግቡእ ምስራዕን ተወዳደረን ምዃን እዩ እምበር ገንዘብ ዘይክፈሎ ስራሕ ይርቦን። ብዓብዪ ኸ ኣቤለ እንታይ ይፈቱን ኣብ ምንታይ ከየድምዕ ኢልካ ነብስኻ ትታ። ምክንያቱ ኣነ ፓይሎት ገንዘብ ኣለዎ እንተይለካ እሞ ከዓ ንስኻ ዘይትፈትዎ እንተኾንካ ጽቡቕ ክመጽእ ኢልካ ትሓስብ ኣይከውን እዩ። ብሓፂሩ ሰብ ዓቕሙ እንተፈሊጡ እዩ ዕውዝ ዝኸውን ብምባል ምኽሩ ለገሰለይ። ኣዝየ ተገሪመ። ምክንያቱ ነብሰይ ክፈልጥን ኩሉ ዝውስኖ ድማ ምስ ውሽጠይን ዓቕመይን ኣመዛዚነ ክኸውን ከም ዘለዎ ተሰዊጥኒ። ድሕሪ እዚ ካሜራማን ንምዃን ኣሃዱ ኢለ ጉዕዘ ይፈሊመ። ኣብ ውሽጢ 2 ወርሒ ስራሕ ዘቑፅረኒ ናይ ካሜራ ክእለታት ጥረ። ምስቲ ዝምህረኒ ዝነበረ እናኸድኩ ድማ ውርያት ክስእል ጀሚረ። ከምዚ ኢለ እናቐፀልኩ ንልዕሊ 8 ወርሒ ድሕሪ ምስራሒ ናይ ባዕለይ ፎቶ ስቱድዮ ክኸፍት ክኢለ። ዘለዎ ውረድ ደይብ ገዲፍካ ስራሕ ኣዝዩ ጽቡቕ ቀጸለ። ካብ ዕለታት ሓደ መዓልቲ እዩ ካብ ኤርትራ ዝመፁ ስድራ ቤትን ምስ ካብ ሸወደን ዝተሓወሰቶም ጋሎምን ሓቢሮም ናብ ትካልና ይመፁ። ኩሎም ኣጋይሽ እዮም። እታ እንኮ ኣብ ካምባላ ትቕመጥ ልዋም ማሕዛ ሜሪ እያ። ሜሪ እታ ካብ ሸወደን ዝመፀት ምዃና እዩ። ብዙሕ ስእልታት ተሳኢሎም ልዋም እትፈጥሮም ቅዲ ስእሊ ልዕሊ ካሜራማን እያ። ብፍላይ ኣብ ዲዛይን ፍሉይ ትኹረት እዩ ዘለዋ። ድሕሪ ስእሊ ምምራፆም ስም ናይ መን ክምዝግብ በልክዎም ድሓን ብናተይ ግበሮ ልዋም ሓቀይ እንዴ ፍቓድ ተጸበየት እወ ሓቂ ክህሉለይ መለሰትላ ሜሪ እሞ ሓሙስ ናይ ምሸት ክውዳእ ኣልክሜ ብምባል ተመሳጊና ተፈላለና። ሓቂ ይሓይሽ ልዋም ኣዝያ መሲጣትኒ። ብፍላይ ልምሉም ኣዘራርባኣን ርእሰ ተኣማንነታን ብጣዕሚ እየ ተማሪኸላ። ቴሌፎናን ስማን ስለ ዘረኸብኩ ግን ፍርቂ ዝተዓወትኩ ኮይኑ ተሰማዓኒ። ሓደ ግዜ ቀልጢፉ ክሰልጠካ እንከሎ ጽቡቕ እዩ። ረቡዕ ምሸት ሰዓት 11:15 ደቂቕን ከመይ ኣምሲኸ ልዋም እቲ ስእሊ ወዲእየ ኣለኹ ጽባሕ ኣብ ዝተዓመልኩም ክትወስድዎ ትኽእል ኢኹም ብምባል ናይ ጽሑፍ መልእኽቲ ሰደድኩላ። ምናልባት ድኾን ዕላል ዝኸፍት ትምልሰለይ ትኸውን ኢለ ብተርባፅ እናተጸበኹ ሕራይ እተስምዕ ናይ ጉንበ ኢድ ምልክት ዘለዋ ላይክ ኣክሲማትኒ ስቕበለት። ሓቂ ንምዝራብ ባህ ይበለንን እንታይ ኮይናኸ ኦኬ ይቐኒለይ ዘይትብል እናበልኩ ምስ ውሽጠይ ይዘራርብ። በዚ እውን ስቕ ኣይበልኩን። ምናልባት ብስራሕ ከይወፅእ ሲ ጽባሕ ሰዓት ክንደይ ትመፁ ትኾኑ ደጊመ ጽሒፈላ ሽዑ ክንነግረካ ኢና ኣሓፂራ መሊሳትለይ። እዚኣ በቃ ተዓፅያ ጉዳይ ካብዚኣ ንላዕለን ተቐፂለ ህውታትያካ ምባል ሓሊፋ ወላ ሓደ ክትብለንኛ ብምባል ክትመፅእና ተጽበኹ ናብ ድቃሰይ። ሕጊ ተፈጥሮ ኮይኑ ድሮ 56:30 ድሕሪ ቀትሪ ኣኺሉስ ልዋም ናብ ስራሕና ደበኽ በለት። ተስፋ ይበኒኑ ሮማይ ሕጂ ዳ መዓስ ክትመፅእ እናበልኩያ ኣብ ቅድሚ ዓይኒ ደው ኢላ ሰላም ዝበለትኒ። መርሓባ ከመይ ውዕልኪ ኮፍ በሊ በልክዋ ኖ ታዊ ከለኹ እተን ስእሊ ክትበኒ ካብ ካቨር ሞባይላ ትኬት ኣውፂኣ ኣብ ቅድሚ ዓይኒ ደው ኣበለትለይ። ኣብዚ ዲጂታል ዘመን ዳርጋ ኣብ ሞባይልና ዓሪድናሉ ዘለና ግዜ ኣብ ሞባይል ዝተሓዝ ገለገለ ስእልታት እውን የድልየኩም ይሓቀይ ከመይ ኢልኩም ኣስክረልና ዘይብልኩም ንኸማን ብጣዕሚ ይገርምኒ። ዘረባይ ከይወዳእኹ ጽቡቕ ኣለኻ ሃንደበትን ብዝያዳ ከዓ ነቶም ዓበይቲ ናብ ዓዲ ዝኸይድ ስእሊ ስለ ዝሓሰቡ ብዙሕ ኣይዘከረውን ይኾኑ። ድሓር ከዓ እዛ ጌጋ ኣብዛ ርእሰይ ፅዒንከያ ምክንያቱ ኣጋይሽ እዮም። ኣነ የጓል ዓዲ ኣነ ከዓ ከምዝባ ክብሎም ዝግባኣኒ። እዚ ግን ንስኻ እንተዘይዘኪርካኒ ማለት ኣይኮነን ድዩ? እንታይ ኢላ ብዙሕ ያስተውዓልኩላን ነታ ኣብ ካምፓላ ከም ትነብር ትገልጽ ቃል ግን ደጋጊመ ኣድሚፀያ። ኣንፈት ዕላልና ናብ ካልእ ከይድና ተቓለስኩ
ንሱሲ ሓቅኺ ብገለ ረሲዕ እምበር ከዘክርሲ ግባእ ነይሩ እዩ ብዝኾነ ግን ሕጂ ኸስክረልኪ ብኡ ቢልና ኸ ንላለ ኣቤል ይበሃል ስራሕና እኳ ድሮ ፈሊጥኪ ኢኺ ጽቡቕ ኣለኻ በል ኣስክረለይ ስመይ ከዓ ክደግመልካ እምበር ለዋሜ ዝበሃል ክሳብ ፎልደረይ ዝኸፍት ካብቲ ድሮ ኣብ ኢዳ በፂሑ ዝነበረ ስእልታት እናርአየት ዋው ጽቡቕ ስእልታት ኣድኒቐኩም ካብ ኩሉ ባህላዊ ነገራት ኣለኩም ትሪኦ ኣለኻ ማዕርኽ እንታይ ጽቡቕ ወሲኹሉ እናበለት ኣድናቆታ ክትገልጸለ ጀሚራ ብሓቂ ፈቲኽዮ ብሓቂ እየ ዝብለካ ኣብዚ ቀረባ ግዜ ውራይ ኣለኒ ንስኻ ክስእለለ ኢኻ ምስ በለትኒ ሰማይ ሙሉእ ኣብ ርእሰይ ዝዓለበ መሰለኒ እሞ ብታህዋ እንታይ ናይ ምንታይ ውራይ ኣድመፅኩ እንታይ ዳ ዝሰንበድካ ትመስል ውራይ ኣይትስእለኒ ዲኻ ወይስ እንታይ ኖ ኣይሰንበድኩን ግን ናይ ምንታይ ውራይ እዩ እሞ ክኸይድ ብምባል ካብ ዝነበረቶ ብድድ በለት ኖ ከይነገርክነይ ትኸደኒኺ ድሓር ከዓ ክንዳሎ እባ እንታይ ዓይነት ውራይ ድዩ ዘለኪ ዕለትን ሰዓትን ስለ ዘይወሰንኪ እምበር ካልእ ኣይኮንኩን ግን ኤግዚቢሽን ኣለኒ ማለተይ ኣነ ኣብ ቅባኤ ዝነጥፍ ከምዚ ንስኻ ብካሜራ ትስእሎ ኣነ ከዓ ብሕብርታት ኣሰኒ ዘዳለኹም ገለ ፍርያት ኣለውኒ ስለዚ ከዓ ምርኢት ከዳሎ ሓሲበ ዘለኹ በለትኒ ዋው ብጣዕሚ ጽቡቕ እምበር እሞ ክልቴና ዝተመሳሳለ ስራሕ እዩ ዘለና ጽቡቕ ኣለኻ እሞ ክኸይድ ከምዚ ዝብለካ ኣብ ዝወሰንክሉ ክድውለልካ እየ ብምባል ናይ ሓሙስ ርክብና ተዛዘመ ልዋም መትከለኛ ሰብ ኮይና ትስማዓኒ ብፍላይ ከዓ ንጹር ኣዘራርባኣን ርዝነት መልእኽቱን ብሓቂ ተባዕን ራእይ ዘለዋን ምዃና ክትግምታ ኣይትሽገርኒ ኢኻ በዚ ዝጀመረ ጉዕዞ ናብ ምፅሓፍን መፅሓፍትን ምልውዋጥ ሻሂ ምስታይ ኮታ ርክብና እናደለለ ኸደ ልዋም እትዕልሎም ዕላላት ኪንዮ ጽባሕ ኣንዊሖም ዘጓዓዙ ኸዮም ንህይወት ብተስፋ ክትጓዓዛ በቃ ንስኻ መን ምዃንካ ክትፈልጥ እዮም ዝገብሩኻ ኣብ ነብሲ ወከፍ ዕላላ ኣብ ከምዚ መፅሓፍ ከም ዝንቢበ እናበለት ቁም ነገር እናሓወሰት እያ ትዕልል ንእስነት ዝርድኣ ልቡና ዘይወሓዳ ጎርዞ ምዃና መዓልታዊ ተራኺብካ ሓድሽ ዘይትስእነላ ጓል እያ ከምቲ ንሳ ካብ መፅሓፍ እናበለት ትዕልሎም ኣነ እውን ወስ የብለላ እየ ሓደ ምሽት ኣብ ጎደናታት ካምፓላ ጥዑም ንፋስ እናስተማቐርና ስምዕን እንደወሉሊ ወድን ጓልንሲ መሓዝት ክኾኑ ይኽእሉ ዶ ኣይክእሉን እንታይ ኢልክ ተሓስቢ ብምባል ተወኪስ እያ እንታይ ሓሳብ ኣለካ ሓሳብክ እንታይ ይመስል ዝብሉ ሕቶታት ኣብ መንጎና ልሙዳት ስለ ዝኾኑ ከይተሰኮፍኪ ሓቲት እያ ልዋም እዛ ሓቶ ኩሉ ሰብ በብናት እዩ ዝትርጉማ ቅድሚ ኣነ መምላሰይ ግን ኣነ ንስኻን እንታይ ኢና መሓዙ ዲና ኣይኮናን መልሰለይ ብምባልያ ንሕተይ ብሕቶ መሊሳትለይ ጥምቀት ዮሃንስ ካብ ምድሪ ድያ ካብ ሰማይ ኢሉ ጎይታ ምስ ሓተቶም ኣይሁዳውያን ፈሪሳውያንን እናፈለጡ ዝመፆም ሰሓብየን ፈሊጦም ኣይንፈለጥን ኢሎም ክምልሱ እዮም መሪፆም ኣነ እውን ልክዕ ንሲ ኣጋጢማትኒ መሓዙት ኢና እንተኢለያ ከመይ ደኣ መሓዙት ኮይና ክትብለኒ እያ ኣይኮናን ከዓ ክብላ ኣይክእልን እየ ምክንያቱ እንታይ ይስማዕ ኣይፈልጥን እየ ብሓብኡ እውን እሞ እንታይ ደኣና እንተኢላትኒ እውን ዝምልሱ ኣይክህልውነን እዩ እታ እንኩም መራፂት ከም ገሌልካ ኣርእስቲ ምቕያር ኮይና ረኺበ እያ ኣየሉሊ መቸም ኮለል ክትፈትዊ ዘይባህሪኣ ሰኪመ ሎሚ ምሸት ንፋስ ጽቡቕ ኣላ ሓቀይ ሰብ ካምፓላ ኩላ ኣብ ፅርግያ ሸናዕ ትብል ኣላ እናበልኩ ካብ ሓዲድ ኣልጊሰ ካልእ ከም ትቕፅል ገይረ እያ እምበር ኣነ ደኣ ካብ ሓፍተይን ማሕዛይን ክትከውን ኣፍቃሪተይ ኮይና መናብርተይ ክትከውን እኒ ድልየተይ ግን ሓሳባታን ኣባይ ዘለዋ ረኣያን ክፈልጥ ዓቐብ ኮይነኒ ልዋም ህውኺላ ኣይትምልስን እያ ዝበልካ ኢልካ ኣብ ገጻ ዝኾነ ስምዒት ከተንብብ ዘይሕሰብ እዩ ከም ባህሪ ንነገራት ህድእ ኢላ ሓሲበ እያ ትምልስ ሓደ ግዜ ሰወረ እቲ ከም ዝበልካኒ ትብለካ ድሕሪ ሳልስቲ ድሕሪ ሰሙን ምዃን እዩ ግድን ኣብ ሓደ መዓልቲ ሓደ ግዜ ድምፃ እንተዘይሰሚዐ ጎቦ ልበየ ዝውዕል እንተወሓደ ብፅሑፍ ክንዕልል ኣለና እዩ ኣነ ኣዝየ ፈትያ ግን ከዓ ከመይ ኢለ ከም ዘፍቅራ ክገልፀላ ኣዝዩ ሸጊሩኒ እቲ ዝኸፍአ ነገር ከዓ ልዋም ብዛዕባ ውልቃዊ ህይወታ ምስ ማንም ከተዕልል ኣይትደልን እያ ስለዚ ብዛዕባ ፍቕራዊ ህይወታ ክሓታ ኣይክእልን እየ ወላ ሎሚ ደኣ ተፋሊጥና እንዲና እዚ ኩሉ ብዙሕ ሸር እናገበርና ኢለ ብዛዕባ ውልቃዊ ህይወታ እንተሓቲትያ መቸም ነዛ ቀያሕ መስመር ኣይተንክፋ ኢለካ ኣብኢኻ ኢኻ ገለ ገይረ ደኣ ከምዚ ትርስዕ ክገብር እንተኮይነ እምበር እናበለት ፀወታ ኣምሲለያ ተሓፅወካ